ካርያስ ካህን ነቢይ ወሰማይት ዘር ተቋመ ማህቶት ዘርየ ተቋመ ማህቶት። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በክርስቶስ ክርስቲያን ወልድ ውሉዳን መንፈስ ቅዱስ ድማ መንፈሳውያን ተሰምኹም ኣብ ኩሉ ኩርናዓት ዓለም ዘለኹም ህዝበ ክርስቲያን ስም እግዚኣብሔር ኣምላኽ ሰላም ከመይ ትኾኑ ከመይ ኣለኹም? ኣሜን። እቲ ልዑለ ባሕሪ ዝኾነ ቅዱስ እግዚኣብሔር ኣምላኽና ንዓና ንድኹማት ደቁ ብዓይኒ ምሕረቱ ጠሚቱ ከም ሓጢኣትናን ካብ ኣስናን ከይተፀባፀበ ስጋዓት ዝዕለት ዝን ስጋዓት ዝሰዓት ዝን ብኩሉ ሰናይ ነገር ሓልዩ ዓቂቡ ስለ ዘፅንሕና ክብሪ ምስጋና ንዕኹና እግዚኣብሔር ኣምላኽና ምስ ኩሎም ቅዱሳኑ ከከምቲ ዘለዎም ፀጋን ማዕርግን ዝኸበረን ዝተመስገነን ይኹን። ሕራይ ከም ፈቓድ ኣምላኽ ሎም መዓንቲ ናይ ዕለቱ ወይ ድማ ናይ ዕለት እንጌራና ካብ ቃል ኣምላኽ ንሪኦ ሓይለ ቃል ኣብ ቀዳማይ ተሰሎንቄ ምዕራፍ ዓለ ፍቅድ ሓደ ዘሎ ኮይኑ ንሱ ድማ ሃዋርያ ቅዱስ ጳውሎስ ናብታ ኣብ ተሰሎንቄ ዝነበረ ቤተክርስቲያን ከምዚ ክብል ካብ ዝፅሓፎ ሓይለ ቃል ኢና ክንርኢ ማለት እዩ። ቀዳማይ ተሰሎንቄ ምዕራፍ ሓደ ካብ ፍቅድ ሓደ ካብ ጳውሎስን ስልዋኖስን ጢሞቴዎስን ናብታ ኣብ እግዚኣብሔር ኣቦናን ኣብ ጎይታና ኢየሱስ ክርስቶስን ዘላ ቤተክርስቲያን ፀጋን ሰላምን ይውረደልኩም ኢሉ ብዝፀሓፎ ቃል መሰረት ሎም ዓንቲ ከም ፈቓድ ኣምላኽ ብዛዕባ ክልተ ዓይነት ሰላም ክንርኢና። እሱ ድማ ውሽጣዊ ሰላም፣ እቲ ካልኣይ ድማ ደጋዊ ሰላም ማለት እዩ። ከም ፈቓድ ኣምላኽ ነዞም ክልተ ሰላም እዚኦም ክንርኦም ኢና። ስለዚ እግዚኣብሔር ኣምላኽ ሰላም ክህበና ሰላም ክወርደና ነቲ ብስእነት ሰላም ብፅምኣ ሰላም ተሰቂዩ ዘሎ ህዝብና ሰላም ከውርደሉ እግዚኣብሔር ኣምላኽ ምሕረቱ ከውርደልና ሰላም ክህበና ቅዱስ ፈቓዱ ይኹነና። ሃዋርያ ቅዱስ ጳውሎስ ነዚ መልእኽቲ እዚ ክፅሕፍ ዘገደዶ ነገር እንታይ እዩ እንተደኣ ተባሂሉ ስብከት ክሰብኽ ከሎ ኣብ ተሰሎንቄ ሰቢኹ ኣሚኑ ቤተክርስትያን ኣቑሙ ስለዝነበረ ካብዛ ቤተክርስትያን እዚኣ ድማ ናብ ካልእ ቦታ ምስ ተንቀሳቀሰ ናብ ቤርያ ኮይኑ ካብ ቤርያ ድማ ናብ ቆሮንቶስ ኣብ ቆሮንቶስ ኣብ ዝነበረሉ እዋን እቶም ኣብ ተሰሎንቄ ዝነብሩ ኣይሁድን ኣህዛብን ነታ ቤተክርስትያን ነታ ንሱ ዝቆማ ባሕመርን ቤተክርስትያንን እዞም ህዝቢ እዚኦም ኣንፃር ቄሳር ወይ ድማ ኣንፃር ሕግና ወይ ድማ ኣንፃር ንጉስ ቄሳር ዝዛረቡ ዝሰብኩን እዮም። ካልእ ንጉስ ኣለዎ ወይ ድማ ካልእ ጎይታ ኢየሱስ ዝበሃል ጎይታ ኣለዎ እንዳበሉ ዝሰብኩ እዮም ኢሎም ኣናዒቦምን ከሲሶምን ናብ መኳንንቲ ኣቅሪቦሞም ስለዝነበሩ በቲ ሓደ መዳይ በዚ ምክንያት እዚ ካልኣይ ድማ ኣብቶም ሓደሽቲ ኣመንቲ ብዙሕ ሕቶታት ተላዒሉ ነይሩ ማለት እዩ። ብዛዕባ ትንሳኤ ሙታን ብዛዕባ ምጻት ካልእ መንፈሳዊ ሕቶታትን ብዙሕ ዕግርግርን ምርባሽን ስለዝነበረ ከምኡ ድማ ከተማ ተሰሎንቄ ፖለቲካውን ቁጠባውን ኣገደስነት ዘለዋ ርእሰ ከተማ ናይ ማቄዶንያ ኮይና ንግዛኣት ሮማ ድማ ምስቲ ምዕራባዊ ይቅረታ ምስቲ ምብራቃዊ ክፋል ናይ ዓለምና እተራክብ ኣገዳሲትን ብዙሕ ንጥፈታት ዝግበረላን ዝካየደላን ከተማ ስለዝነበረት ብዙሕ ርክሰትን ብዙሕ ሓጢኣትን ብዙሕ ዝርጋንን ዝግበረላ ከተማ እውን እያ ነይራ ማለት እዩ። እዛ ከተማ እዚኣ ንደማስ ካብ ተሰሎንቄ ካብ ሃዋርያ ቅዱስ ጳውሎስ ዝተፈልዩ ኣብ ተሰሎንቄ ወይ ድማ ኣብዛ ከተማ እዚኣ ከምዝወሓዝ ዝገበረት ብርክሰትን ብሓጢኣትን እውን እትፍለጥ ከተማ እያ ነራ ማለት እዩ። ስለዚ ሃዋርያ ቅዱስ ጳውሎስ ነዚ ሽግራት እዚ ንምፍታሕ ነዚ መንፈሳውን ስጋውን ሽግራት ንምፍታሕ ኣቐዲሙ ነቶም ህዝቢ ወይ ድማ ነቶም ኣመንቲ ብናይ እግዚኣብሔር ኣምላኽ ሰላም ከረጋግኦም ወይ ድማ ከፀናንዖም ስለዘለለ ኣቐዲሙ ብዛዕባ ዝኾነ ይኹን ነገር ምዝራቡ ሰላሞምን ክመልስ ከፅንዖምን ከተባብዖም ክህድኦምን ስለዝደለ እንታይ ዝብል ሓይለ ቃል ይፅሒፍሎም ናብታ ኣብ እግዚኣብሔር ኣቦናን ኣብ ጎይታና ኢየሱስ ክርስቶስን ዘላ ቤተክርስትያን ፀጋን ሰላምን ይውረድ። እዚ እንተዳሪኢና እንታይ ዝብል ትሕዝቶ ወይ ድማ እንታይ ዝብል መልእኽቲ ዘለዎ እንተዳ ኢልና ዋላ እኳ ብዙሕ ዕግርግርን ሽግርን መከራን ነውፅን እንተሃለወኩም ግን እግዚኣብሔር ኣቦን ጎይታና ኢየሱስ ክርስቶስን ምሳኻትኩም እዩ ዘሎ። ስለዚ በዚ ሰላም እዚ በዚ መንፈስ እዚ በዚ ሓይሊ እዚ በዚ ሓይሊ ኣምላኽ እንታይ ክትገብሩ ትኽእሉ ኢኹም ንምባል እዩ ትፀናንዑን ንኩሉ ነገር ክትስዕሩ ኢኹም ብምባል
ናብታ ኣብ እግዚኣብሔር ኣቦናን ጎይተና ኢየሱስ ክርስቶስን ዘለላ ብምባል ነዚ ቃል እዚ ኣቀዲሙ ሰላሞም ንክመልስ ተዛሪቦም ማለት እዩ። ኣብ እግዚኣብሔር ኣቦናን ኣብ ጎይተና ኢየሱስ ክርስቶስን እንተደሃሊካ እግዚኣብሔር ኣቦን ጎይተና ኢየሱስ ክርስቶስን ምሳኻ ኣለዎ ማለት እዩ። ስለዚ ኣቦን ወልድን ዘለዎ ህልውና ኣብኡ ክን ዘለካ ብዝግባእ እንተ ኣሚንካን ብዝግባእ እንተ ተረዲእካን ሰላምካ ውሕሱን ቀፃልነትን ዘለዎ ክኸውን ስለዝኽእል ነዚ ሰላም እዚ ከም ዘለዎም ኣቀዲሙ ብዛዕባ ዝኮነ ሽግር ምዝራቡ ብዛዕባ ትንሳኤ ሙታን ብዛዕባ ምጻት ብዛዕባ ፍርድን ብዛዕባ እቲ ዝነበረ ዕግርግርን ቅድሚ ምዝራቡ እዚ ሓይሊ ዝቃል እዚ ክዛረቡን ከሎ ኢና ንርኢ። ስለዚ ንዓና እውን ከምዚ ዓይነት ምፅናዕን ከምዚ ዓይነት ምርድዳእን የድልየና ስለ ዘሎ እግዚኣብሔር ኣምላኽ ከምዚ ዓይነት መንፈስ ፈሪዱ ዘለና ንውፅን ሽግርን ክህደልናን ሰላም ክልከልናን ቅዱስ ፈቃድ ይኹነልና። ከምዚ እንተደኣ ኮይኑ ቤተክርስትያን ናይ ተሰሎንቄ ከምዚ እንተደኣ ነይራ ኣቀዲምካ ብዛዕባ ሰላምን ብዛዕባ ህድኣትን ምዝራብ ኣገዳሲ እዩ ማለት እዩ። ኣገዳስነት ናይ ሰላምን ናይ ርግኣትን እንተደኣ ርእናዮ ኣዝዩ ቅድሚ ዝኾነ ይኹን ነገር ቅድሚ ዝኾነ ይኹን ነገር እንታይ እዩ ማለት እዩ ኣገዳስን ኣድላይን እዩ ማለት እዩ። ሰላም እንተደኣ ዘይሃልዩ ሓረስታይ ክሓርስ ኣይክእልን፣ ጓሳ ክጓሲ ይክእልን፣ ተምሃራይ ክምሃር ኣይክእልን፣ ነጋዳይ ክነግድ ኣይክእልን። ቤተክርስትያን እውን እቲ ዝግባአ መንፈሳዊ ኣገልግሎትን ዕዮን ክተገልግልን ክትህብን ኣይትኽእልን እያ ማለት። ስለዚ ኣገዳስነት ናይ ሰላም ኣዝዩ ልዑል ምዃኑ ኢና ክንርዳእ ንኽእል ማለት እዩ። በዚ መሰረት እዚ ሃዋርያ ቅዱስ ጳውሎስ እውን ኣብ ካልእ መልእኽቱ ኣብ ቀዳማይ ጢሞቴዎስ ምዕራፍ 2 ካብ ፍቕዲ ሓደ ጀሚሩ እንተደኣ ርኢና ሓደ ትእዛዝ ኣዚዝዋ ነይሩ ነታ ቤተክርስትያን ናይ ኣብ ኤፌሶን ዝነበረት ብኣቦነት ናይ ሃዋርያ ቅዱስ ጢሞቴዎስ ትመሓደር ዝነበረት እንታይ ዝብል ፅሑፍ ይፅሒፉሉ ማለት እዩ። ቅድሚ ኩሉ ብዛዕባ ነገስታትን መኳንንትን ንሕና ብሰላማውን ብህድኣትን ብኩሉ መንፈሳውን ሰላም ዘለዎ ሂወት ምእንቲ ክንነብር ቅድሚ ዝኾነ ይኹን ነገር ጸሎትን ምህልላን ምምላድን ብዛዕባ መኳንንትን ብዛዕባ ነገስታትን ክግበር ይእዝዝ ኣለኩ ኢሉ ተዛሪቡ ነይሩ ማለት እዩ። ቅድስቲ ቤተክርስትያንና ድማ ነዚ ኣገዳስነት ናይ ሰላም ተረዲኣ ንፈሊጣ ኣብ ጸሎት ቅዳሴኣ ጸልዩ በእንተ ሰላማ ለቤተክርስትያን እንዳበለት ብዛዕባ ህዝባን ብዛዕባ ኩሎም ምእመናታን ትፅልም ትልምምን እያ ማለት እዩ። ስለዚ ሰላም ኣገዳስን ቁልፍን ቅድሚ ኩሉ ዝኾነ ነገርን ኩሉ ንጥፈታት ዝሕግዝን ዝረድእን ኩነታት እዩ ማለት እዩ። እንተኾነ ግን ቅድስቲ ቤተክርስትያንና ካብ መጀመርታት ሒዝና እንተደኣ ርኢናያ ማለት እዩ ነዚ ሰላም እዝን ነዚ ውሕስነት እዚ ንተረዲኣ ብዛዕባ ሰላማን ብዛዕባ ቅሳነታን ምስኣ ዝሰማምዕን ምስኣ ምስ ኣምልኮኣ ዝሰማምዕን ስርዓትን ሕግን ምስ ባህላን ምስእምነታን ዝሰማማዕ ስርዓትን ሕግን ኣብ ምንዳፍን ኣብቲ ፖለቲካዊ ንጥፈታት እውን ዝግባእ ተረኣን ተሳተፍነታን ብፍላጥ ይኹን ብዘይፍላጥ ብግህርነት ይኹን ብዕሽነት ብድኻም ይኹን ብዝተፈላለየ መንገድታት ተሳቲፋ ነዚ ነገር እዚ ክተውሕስ ብዘይምኽኣላ እዚ ሕጂ ንሪኦ ዘለና ኩነታት ኣብ ሃገርና ናብ ህዝብና ንሪኦ ኣለና ማለት እዩ። እዚ ድማ ስለምንታይ እንተዳ ተባሂሉ ሕጊ ስለዘየለ፣ ስርዓት ስለዘየለ፣ ሰላም ስለዘየለ ሎሚ ህዝብና ኣብ ምንታይ ኩነታት ኣሎ እንተ ተባሂሉ መንእስያትና ኣብዘይግብኦም ኣብዘይመረቶም ኮይዶም ብዘይፈቃዶም ብዘይድልቶም ድራር ዓረርን ድራር ጥይትን ኮይኖም ሬሶኦም ዘልዕዮ ዘይብሉ ቀለብ ኣራዊት ኮይኖም ድኩዒ ናይ ዘይመረቶም ወይ ድማ ኣብ ባዕሊ ኮይኖም ድራር ሓመድን ድራር ኣሞራን ይኮኑ ኣለዎ ማለት እዩ። ኣብ ፍቅዶ ስደትን በረኻን ድማ ባሕርን ዓሳን ይበልዕዎም መላገፂ ሸቃጦ ደቂ ሰብን ኣብ ስደት እውን ኣብ ትሕቲ ባርነትን ኣብ ትሕቲ ግዛኣትን ናፅነት ኣብ ዘይብሉ ሙሉእ መሰል ኣብ ዘይብሉ ኩነታት እንዳነበርና ብሰላም ምስኣን ወይ ድማ ብስቅያ ሰላም ንሰቀ ዘለና ህዝቢ ኢና ሞ እግዚኣብሔር ኣምላኽ ሰላሙን ምሕረቱን ከውርደና እታ ቤተክርስትያን እውን እቶም ኣቦታት ናይ ቤተክርስትያን እውን ዝሓለፈ ከም ጌጋ ምዃኑ ተረድዮም ምስ ቤተክርስትያኖምን ምስ ህዝቦምን ምስ ኣምልኮምን ምስ ባህሎምን ዝኸይድ ዝግባእ ተርኦምን ክሳተፉ እግዚኣብሔር ኣምላኽ ነዚ መንፈስ ክዕድሎምን ክዕደናን ኣብቲ ቅዱስ ፈቃድ ይኹነና። እቲ ክልተ ዓይነት ሰላም ዝበልና እቲ ሓደ ሰላም ከምዚ ክንዛረቦ ዝፀንሐና ሃገራት ወይ ድማ ህዝብታትን መንግስትታትን ንስጎረባብተን ይኮና ኣብ መንጎን ውሕስነት ብዘለዎ ፀጥታ ብዘለዎ ስርዓትን ሕግን ተማዓዚዘን ህዝቢ እቲ ዝደለዮ ንጥፈታትን ኣገልግሎትን ክህብን ክረክብን እከሎ ብዘይ ኩናትን ብዘይ ሞትን ብዘይ ፍርህን ራዕድን እዚ እቲ ሰላም እዩ ማለት እዚ ሰላም እዚ እንታይ ዓይነት ሰላም እንተ ተባሂሉ እዚ ሰላም እዚ ካብ ዓለም ዝርከብ ሰላም፣ ካብ መራሕቲ ዝርከብ ሰላም፣ ካብ ፖለቲካዊ ምሕደራ ዝርከብ ሰላም እዩ ማለት። እዚ ሰላም እዚ እውን ዋላ እኳ ምስቲ ውሽጣዊ ሰላም ንብሎ ድሓር እንዛረበሉ ሰላም ዝመዓራረ እንተዘይኮነ ነቲ ቀፃሊ እንዛረበሉ ወይ ድማ ነቲ መንፈሳዊ ሰላም ውሽጣዊ ሰላም ኢልና ድሓር ንገልፆ እውን እዚ ሰላም እዚ እንተደኣ ዘይሃልዩ
ትዝድለ ሰላም መንፈሳዊ ሰላም ክርከብ ኣይክእልን እዩ ማለት እዩ። ምክንያቱ ሰብ ብዛዕባ ሂወቱ ከይመወት እንዳፈረ ብዛዕባ ዝክደሎ ብሕማም እንዳተሰቃይ ከሎ ባዕዲ መፅኡ እንዳቀተሎን እንዳኣዘረፎን እንዳዓመፆን ከሎ ሰቢሕካ ብዛዕባ ንስሓን ቁርባንን ብዛዕባ ዕሽርን መፅዋትን ክትዛረቦን ብዛዕባ መወዳእታ ፍሪ ክትዛረቦን እንታይ ኣይኮን ማለት ኩነታት ኣይፈቅድ እዩ። ምክንያቱ ሰብ ድኻም ኣለዎ። ስለዚ እቲ ናይ ስጋ ድኻሙ እቲ ናይ ስጋ ሽግሩ ኣቐዲሙ ክፍትሐሉን ንሱ ሰላም ክኾነሉን ሰላም ክረክብን ይግብኦ ማለት እዩ። እዚ እቲ ኣብ ዓለም ዝርከብ ሰላም ወይ ድማ እቲ ናይ ዓለም ሰላም እንብሎ እዚ ሰላም እዚ ማለት ካልእ ድማ ዓለም ክትበና ዘይትኽእል ኣብ ዓለም ዘይርከብ ሰላም ጎይታና መድሓናን የሱስ ክርስቶስ ባዕሉ ኣብ ዮሃንስ ወንጌል ምዕራፍ 14 ፍቕድ 27 እንሆ ሰላመይ ይሓድበልኩም ኣለኹም እዚ ኣነ ዝህበኩም ዘለኹ ሰላም ወይ ድማ እዚ ኣነ ዝሓድበልኩም ዘለኹ ሰላም ከምቲ ዓለም እትህበኩም ሰላም ኣይኮነን ኢሉ ካብ ዓለም ክርከብ ዘይኽእል እግዚኣብሔር ኣምላኽ ጥራሕ ባዕሉ ክህበካ ዝኽእል ሰላም እውን እንታይ ኣሎ ማለት እዚ ሰላም እዚ ሰብ ሓጢያት ብምግባሩ ካብ ዘለዎ ስክታ ሓጢያት ብምግባሩ እግዚኣብሔር ኣምላኽ ዘለዎ ዝምድና እንዳፍርሆን እንዳ ኣሸቆረሮን ዝኸደሉ ውሽጣዊ ሰላም ዝረገሉ ብሰንኪ ሓጢያት ብሰንኪ ስርቂ ብሰንኪ ዓመፅ ዋላ እኳ እቲ ስጋዊ ሰላም ንብሎ ኩሉ ነገር ተመዓራርዩን ውሑስ ኮይኑን እንተሃለወ ሰብ ግን ብገዛእ ፍቓዱን ብውልቁን ብዝገብሮ ሓጢያት ብእግዚኣብሔር እንዳተወቐሰን ሕሉን እንዳወቀሶን ስለ ዝነብር እቲ ደጋዊ ሰላም ንወስቲ ውሽጣዊ ሰላሙ ውሕስ ክገብረሉ ኣይክእልን ማለት። ስለዚ ሰላም ክንኮና ብኣጠቃላሊ ደጋውን ውሽጣውን ሰላም ኣጠቃሊሉ ሰብ ኣብ ደገ ወይ ድማ ብስጉ ብዝገብሮ ንጥፈታት ብሰላምን ብዘይፍርሃትን ዝኸደሉ ምስ ኣምላኽ ዘለዎ መንፈሳዊ ርክብ ድማ ብዘይፍርሃትን ብዘይሽቁረራን ንፍርዲ እግዚኣብሔር ኣምላኽ ወይ ድማ ንምጻት እግዚኣብሔር ኣምላኽ ብዘይስክፍታ ብዘይራዕሊ ቀሲኑ ምስ እግዚኣብሔር ኣምላኽ ተዓሪቁ ሰላም ገይሩ ዝፅበየሉ ወይ ድማ ዝፀንሐሉ ኩነታት ክፈጥር ከሎ እዚ ድማ ውሽጣዊ ሰላም ተባሂሉ እዚ ድማ ምስ እግዚኣብሔር ኣምላኽ ብምዕራቅካ ምስ እግዚኣብሔር ኣምላኽ ሰላም ብምባርካ ብንስሓ ዝመፅእ ሰላም እዩ። ነዚ ሰላም እዚ ድማ ጎይታና መድሓና የሱስ ክርስቶስ ኣነ ዝህበኩም ሰላም ከምቲ ዓለም ዝህበኩም ሰላም ኣይኮነን ኢሉ ዝተዛረቦ ካብ እግዚኣብሔር ኣምላኽ ዝርከብ ምስ ኣምላኽ ብምህላውካ ምስ ኣምላኽ ዕርቂ ብምባርካ ሰላም ብምባርካ ዝርገብ ሰላም እዩ ማለት እዩ። እዚ ሰላም እዚ ውሽጥኻን ደገኻን ተሰማሚዑ ወይ ድማ መንፈስካን ስጋኻን ተሰማሚዑ ከምቲ ኣቦና ዘመራ ዳዊት ሕልኑ ዘይወቐሶ ሰብ ብፁእ እዩ ዝበሎ ብሕልንካ ከይተወቐስካ ተረጋጊእካን ተሓጉስካን እትኸደሉ ሰላም እዩ ማለት እዩ። ነዚ ድማ ልክዕ ጎይታና መድሓነ የሱስ ክርስቶስ ኣብ ማቴዎስ ወንጌል ምዕራፍ 5 ብዛዕባ ብፅና ክዛረብ ከሎ ገበርቲ ሰላም ውሉድ ኣምላኽ ክበሃሉ እዮም ሞ ብፁዓን እዮም ኢሉ ዝተዛረቡ እዚ ሰላም እዚ እንታይ ዓይነት ሰላም እዩ እንተ ተባሂሉ ሰብ ተነሲሑ ብገዛ ፍቃዱ ወይ ድማ ብጉሉ ዝገበሩ ሓጢያት ተናዚዙ ናብቲ ዝግብኦ መንፈሳዊ ኣቦ ቀሪቡ ነዚ ናይ ሓጢያት ስክፍታን ሽቁረራን ወይ ድማ ነዚ ናይ ሓጢያት ፅዕነትን ኣውሪዱ ንዑ ደርቡ ብመንፈሳውን ብቕዕናን ብብርሃንን ክመላለስ ከሎ እዚ ድማ እንታይ ገይሩሎ ማለት እዩ ገባሪ ሰላም ተባሂሉ። ምክንያቱ ምስ መንፈሱን ምስ ኣካላቱን ወይ ድማ ስጉኡን መንፈሱን ወይ ድማ ስጉኡን ነፍሱን ኣዋሂዱን ኣተዓሪቁን ብስጋን ብመንፈስን ወይ ድማ ብስጋን ብነፍስን ሰላማዊ ዝኮነ ሂወት ክነብር ከሎ ሰላም እዚ ጎይታና መድሓና የሱስ ክርስቶስ ኣብ ማቴዎስ ወንጌል ምዕራፍ 5 ኣብ ኣንቀፀ ብፁዓን ካብ ዝተዛረቦ ገበርቲ ሰላም ውሉድ ኣምላኽ ክበሃሉ እዮም ብፁዓን እዮም ኢሉ ዝተዛረበሉ እዩ ማለት እዩ። ስለዚ ሰላም ክብል ከሎና ክልተ ዓይነት እዩ፣ ውሽጣውን ደጋውን ሰላም ተባሂሉ ከምዚ ክንብሎ ፀናሕና ክልተ ዝክፈል ኮይኑ ክልቲኡ ድማ ተኣሳሲሩ ዝኸይድ እዩ። እቲ ደጋዊ ሰላም እንተደኣ ዘይሃልዩ ብዛዕባ እቲ መንፈሳዊ ሰላም ክረጋገፅን ክርከብን ስለ ዘሸግር ክልቲኡ ንሂወትናን መንፈሳውነት ናትን ኣገዳሲ እዩ ማለት እዩ። ብዛዕባ እዚ ድማ እዩ ጎይታና መድሓና የሱስ ክርስቶስ ብዛዕባ ምፅዋቱ ክዛረብ ከሎ ምልክት ምፅዋትካ እንታይ እዩ ኢሎም ምስሓተትዎ ብዙሕ ዕግርግርን ብዙሕ ኩናትን ብዙሕ ስደትን ብዙሕ ጭንቅን ከም ዝኸውን ተዛረበ ማለት። ስለምንታይ እንትርአ ተባሂሉ ድማ ዲያብሎስ ልክዕ ነቲ ጎይታና መድሓና የሱስ ክርስቶስ ዝመፀሉ ሰዓትን ግዜን ከም ዝቐረበ ስለዝፈልጦ ሰብ ናብ እግዚኣብሔር ኣምላኽ ወይ ድማ ናብ መንግስቲ ኣምላኽ ንኸይኸይድ ዝገብሮ ተፃብኦ ኣብ ሰባት ሓቢሩ ብዘምፅኦ ብዙሕ ሽግርን መከራን ዕንወትን ኩናትን ከምዚ ንሪኦ ዘለና ማለት እዩ። ነቲ መንግስቲ ኣምላኽ ንምፅራት ነቲ ብሰላም ናይ ሰላም መንግስቲ ወይ ድማ ናይ ሰላም መንግስቲ ኣምላኽ ንምፅራት እሱ ድማ ብዓመፅን ብስርቅን ብምቕታል ሰብን ክቕመት ዘሊ መንግስቲ ናይ ገዛ ርእሱ መንግስቲ ንምቃም ዝገብሮ ተፃብኦ ስለዝኮነ እቲ ናይ ደገ ንብሎ ሰላም ኩናትን ዕግርግርን ምህላው ነዚ መንፈሳዊ ወይ ድማ ውሽጣዊ ሰላም ንብሎ ተፃባእን ዘይሕግዝን ስለዝኮነ ነዚ ደጋዊ ሰላምና ንምውሓስ ድማ ኩሉና
ከም ክርስቲያን ይኹን ከም ደቂ ሃገር ኣብቲ ዘለና ኣብ ናይ ሃገርና ኩነታት ወይ ድማ ኣብ ናይ ሃገርና ምምሕዳር ክኾነልና ንደልዮ ወይ ድማ ንጠልቦ ጠለባትን ሕቶታትን ንምቕራብ ወይ ድማ ሕግን ኣብ ምቋም ዝግበአና ተሳትፎን ኣበርክቶን ክንገብር ሓላፍነትናን መሰልናን ምዃኑ ክንፈልጥን ፈሊጥና ድማ ክንሰርሓሉን ይግበአና እንዳበልኩ ፅኒዕኩም ስለዝሰማዕኩምኒ እግዚኣብሔር ኣምላክ ካብ ዝገብሮ ፀሎትን ምህለላን ፅኒዑ ዝስማዕኩም ወስብሐት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር ይትኣኮት ወይ ሰባሕ ስሙ ለእግዚኣብሔር ኣምላክ ነወትረኩም ዜ ሰዓት ዛር ተቋመ ማህቶት ዛርእ